እግዚኣብሔር ይባረኽ። ክብሪ ንዕኡ ይኹን። ክብሪ ንዕኡ ይኹን። ምሕዳስ ገይሩልና ኣሎ፣ ምትሳእ ገይሩልና ኣሎ። ዘተስእ እግዚኣብሔር እዩ እቲ ኣምላኽና። ማሕበርና ፍንሕንሕ ኢላ ኣላ። እግዚኣብሔር ይመስገን፣ ክብሪ እግዚኣብሔር ወሪድዋ ኣሎ። ነስተውዕሎ፣ ንርኤ። እግዚኣብሔር ይባረኽ። ብኩሉ ነገር ተኣሳሲርና ክንሰርሕ ንመንግስቲ ኣምላኽ በዚ መዲቡና ኣሎ። ክብሪ ንዕኡ ይኹን። ኣብ ኢሳይያስ 27 ከንብብ እየ። እግዚኣብሔር ይባረኽ። ብኡ ኸዓ ተባረኽ። ባርኩም። ኦ፣ ጎይታ ይባረኽ። ሃሎ፣ ያ፣ ሕጂ ጎይታ ይባረኽ። ክብሪ ንዕኡ ይኹን። እግዚኣብሔር ይመስገን። ምሕዳስ ገብረልና እዩ ጎይታ። ምትሳእ ክገብረልና እዩ ጎይታ። እግዚኣብሔር ዝወደቐ ክትስእ እዩ። እግዚኣብሔር ዝደኸመ ክትስእ እዩ። ዝሓመመ ክፍወስ እዩ። ከምቲ ፓስተር ክጽልየልና ዝጸንሐ፣ ጌታ ተኣምር ክገብረልና እዩ ጎይታ። ናይ ተኣምር ኣምላኽ እዩ። ኣብ ስርሑ ዘይጋገ ዝዛረብ ኣምላኽ እዩ ጎይታ። ናይ በረኸት ዘበን ኣብ ቅድሜና ኣሎ። ናይ በረኸት ዘበን ዝረአ የለን። እግዚኣብሔር ግን ኣብቲ ዘይረአ ይዛረብ። ኣብቲ ዕጹው ይመጽእ እሞ ስቕ ከኣ ኣይብልን። ቃሉሲ ይመጽእ እሞ ስቕ ከኣ ኣይብልን። እግዚኣብሔር ይመስገን። ክብሪ ንዕኡ ይኹን። ኢሳይያስ 27 ከንብብ እየ። ክብሪ ንዕኡ ይኹን። ጎይታ ኢየሱስ ጎይታ እዩ። እቲ ኣርእስተይ ዝተዳለኽዎ፣ ንዚ ዝመጽእ ዘበን ክትዕንብብ ኢኻ። ምዕንባብ፣ ክንዕንብብ ኢና። ጌታ ይባረኽ። እቲ ካብ ኣፍና ዝወጽእ ቃል፣ ቃሉ እሙን እዩ፣ ጻድቕ እዩ። እግዚኣብሔር ይመስገን። በታ መዓልቲ እቲኣ እግዚኣብሔር ድማ ተሪር ዓብይን ሓይልን ሰይሩ ገበሮ፣ ሴፍ ገበሮ። ንሌዋውያን ድማ ነቲ ቀልጢፉ ተመን፣ ሌዋውያን ነቲ ዝስውኦ ተመን ክቐጽዖ እዩ። ነቲ ኣብ ባሕሪ ዘሎ ገበል ከኣ ክቐትሎ እዩ። መከራ ዓድና ተቐቲሉ እዩ። መከራ ዓድና ተወዲኡ እዩ። ኣሜን በሉ። ብሽራት ሒዘ እየ መፅየ ሎም መዓልቲ። ብሽራት ኣሎ ብለኩም ኣለኹ። ካብ እግዚኣብሔር ዝተቐበልክዎ ብሽራት ተወዲኡ እዩ። መከራ ዓድና ተወዲኡ እዩ። እግዚኣብሔር ይባረኽ። ክብሪ ንዕኡ ይኹን። ኣብ 2022 ተኣምር ክትርኢ ኢኹም። እግዚኣብሔር ይመስገን። ተፈጸመ ትብል ከላ ኣብቲ ናይ ቃል ናተይ ዝሃበኒ ጎይታ ተፈጸመ፣ መከራስ ተፈጺሙ። እግዚኣብሔር ይባረኽ። ክብሪ ንዕኡ ይኹን። በታ መዓልቲ እቲኣ ብዛዕባ እቲ እተፈተወ ኣታኽልተ ወይነይ ዘምሩ ክበሃል እዩ። ኣነ እግዚኣብሔር ኣሕልዎ፣ እሕልዎ፣ ኩሉ ግዜ ኸዓ የስትዮ። ሓደ እኳ ከይጎድኦስ ለይትን መዓልትን እሕልዎ ኣለኹ። ኣይተሓለውኩምን ዲኹም? ተሓሊና እምበር። ካብ ኮቪድ ኣይተሓለናን ዲና? 2 ዓመትና። እግዚኣብሔር ይመስገን ተሓሊና እምበር። ሓደ ሰብ እኳ ሓመመ ደይብልና። እግዚኣብሔር ይባረኽ። ተኣምር እኮ እዩ እዚ። ተሓሊና። እግዚኣብሔር ይመስገን። ተሓሊኹም እንዲኹም እብለና ኣሎ ጎይታ። ቃሉ እንታይ ይብለና ኣሎ? ኣይተሓሊኹም እንዲኹም። ክብሪ ንዕኡ ይኹን። እግዚኣብሔር ይመስገን። እንደገና እንታይ ኢሉ? ለይትን መዓልትን እሕልዎ ኣለኹ፣ ኩራ የብለይን። ተኾርባኣ እሾኽን ክወግኡኒ እንተ ዝትንስኡ፣ ተንስኤ ብሓደ መንገዶም እውን እንተ ዘይኮነስ ምሳይ ይተዓረቕ። ምትዕራቕ ምስ ኣምላኽ ግን የድልየና ኣሎ። ክንዕረቕ መዓልታዊ። እግዚኣብሔር ይመስገን። ርእስና እናረኣና ን2021 ጉድለትና እናደርበና ን2021 22 ከዓ ዝተባህለና ቃል እናተቐበልና ኣብ ቃሉ ክንስረት ይደልየና ኣሎ ጎይታ። ክብሪ ንዕኡ ይኹን። እንታይ ይብል ኣሎ ኣብዚ ሕጂ? እንተ ዘይኮነስ ምሳይ ተዓረቕ፣ ንሓይለይ ይሓዝ። ሓይሊ እግዚኣብሔር ንሓዝ። ነፍሲ ወከፍና ሓይሊ ኣምላኽ ንተዓጠቕ። ሓይሊ ኣምላኽ ከዓ ቃል እግዚኣብሔር እዩ። ሓይሊ እግዚኣብሔር፣ ሓይሊ ቃል፣ ሓይሊ ቃሉ እንድሕር ተዓጢቕና ንጥሕስ ሰራዊት ኢና። እግዚኣብሔር ይመስገን፣ ክብሪ ንዕኡ ይኹን። ምሳይ ተዓረቕ በቲ ዝመጽእ ዘበን፣ ኣይ ናይ ዘበን፣ 2022 ዘበን፣ ንዝመጽእ ዘሎ ዘበን፣ ቀጻሊ ዘበን፣ እትነብሩሉ ዘበን፣ እንኳን ንዓኻትኩም ኣነ ዓባይ ከለኹ እኳ ንዝመጽእ ዘሎ ዘበን፣ እግዚኣብሔር ይመስገን፣ ዝረኣየለይ፣ እግዚኣብሔር ዝረኣየልኩም፣ እቲ ዝመደበልና፣ ሰናይ ዝኾነ ዝመደበልና ዘበን፣ ክብሪ ንዕኡ ይኹን። እንታይ ይብል ኣሎ ኣብዚ? ጌታ ይባረኽ። በቲ ዝመጽእ ዘበን ያዕቆብ ሱር ክሰድድ እዩ፣ እስራኤል ከኣ ክለምዕ እዩ፣ ክዕንብብን እዩ፣ ንዝባን ዓለም ድማ ብፍረ ክመልእዋ እዮም። ክብሪ ንዕኡ ይኹን። እልል በሉ እስቲ። ክፈሪ እየ በሉ፣ ክዕንብብ እየ በሉ። ካብ ኣፍኩም ኣውፅኦ እስቲ፣ ክዕንብብ እየ፣ ክፈሪ እየ በሉ። እግዚኣብሔር ይመስገን። ኣብ ጎይታ ይባረክ። ክዕንብብ እየ፣ ክፈሪ እየ፣ ብኣገልግሎተይ ክፈሪ እየ። እግዚኣብሔር ይመስገን። ኣብ ልበይ ክውለድ እዩ፣ ክርስቶስ ተወሊዱለይ እዩ። እግዚኣብሔር ይመስገን። ክብሪ ንዕኡ ይኹን። ክጽሊ እየ ስለዚ ቃሉ። ንጸሊ በሉ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ሰማይ ዝፋንካ፣ ምድሪ መርገጽካ ዝኾንካ ኣምላኽና ነመስግነካ ኣለና። ምስጋና ይኹን ስለዚ ቃልካ። እግዚኣብሔር ኣቦየ ክበር፣ ልዕል በል፣ ተባረኽ። እግዚኣብሔር እሙን ኢኻ፣ እስኻ እሙን ኢኻ፣ ቃልካ እሙን እዩ ጎይታ። ኣታ ጎይታ ሰራዊት፣ ኣታ ጎይታ ሰራዊት ዝኾንካ ኣምላኽ እስኻ እሙን ኢኻ። ኣቦየ ክበር፣ ልዕል በል፣ ተባረኽ። ትዛረብ ኣምላኽ ኢኻ ጎይታ። ኣቦየ ተዛሪብካና ኣለኻ። ክትለምዑ ኢኻ ኢልካና ኣለኻ። ክትዝርግሑ ኢኹም ኢልካና ኣለኻ። ከምቲ ንሃዋርያት ተዘርግሑ ዝነበረ ክንዝርጋሕ ስለ ዝኾንና፣ ብወንጌል ክንለምዕ ስለ ዝኾንና፣ ነፍሳት ኣቦየ ክንማርኽ ስለ ዝኾንና፣ ንስቱትጋርት ክንለምዕ ስለ ዝኾንና፣ ንሃገራት ከተውርሰና ስለ ዝኾንካ፣ ሃገርና ህዝብና ስለ ዘተውርሰና፣ ኣቦ ኣብ ቅድሚያና ዘሎ ዘመን ምልማዕን ምዕንባብን ስለ ዝኾነ ነመስግነካ ኣለና ጎይታ። ከይተራእየ ዝኣምነኒ ኣቦ ብፁዕ ኢልካ ኢኻ እሞ ጎይታ፣ እኒሄለ ኣብቲ ዘይረአ ኣቦ ንጭብጦ ኣለና። ተስፋታትና ንጭብጥ ኣለና። ወእግዚኣብሔር ተመስገን ንብለካ ኣለና። ኣቦየ ክበር፣ ልዕል በል፣ ተባረኽ ንብለካ ኣለና። ክብርኻ ይገለጽ እግዚኣብሔር ኣቦ። ኣብ ነፍሲ ወከፍና ክብርኻ ይገለጽ ጎይታ። እዚ ቃል ድማ እግዚኣብሔር ኣቦየ ብድንቅን ተኣምራትን ኣብ መንጎና ይስራሕ። ኣብ ነፍሲ ወከፍና ይስራሕ። ኣብ ቤትና ይስራሕ። ኣብ ኣገልግሎትና ይስራሕ። ኣቦየ ኣብ ኩሉ ሃገራት ይስራሕ። ኣብ ሃገርና ይስራሕ። ብስም ኢየሱስ ክርስቶስ ኣብ ሃገርና ይስራሕ። ኣብ ህዝብና ይስራሕ። ኣብቶም ዝጽልዩ ዘለዉ ይስራሕ። ኣቦየ መፍትሒ ኣለካ እሞ ኣቦ ኣብ ኩሉ ይስራሕ። ብስም ኢየሱስ ክርስቶስ ስም ስልጣን ቃልካ ኣቦየ ካብ ክልተ ዝኣፉ ሴፍ ይበልሕ፣ ከየስለጠ ድማ ናባይ ኣይምለስን ኢልካ ኢኻ እሞ ጎይታ ኣቦየ ከም ቃልካ እሙን እዩ ቃልካ። ዘበናት ዘበናት ተተደጋገመ እሙን እዩ ቃልካ ኣቦየ፣ እሙን እዩ ኣቦየ፣ ዘይውዳእ ዘይውዳእ። ሰማይን ምድርን ክሓልፍ ቃለይ ግን ኣይክሓልፍን እዩ ዝበልካ ጎይታ ደይኮንካ ንስኻ ኣቦ ተመስገን። በዚ ቃልካ ጌርካ ኣቦየ ኩሉ ነገር ተዛረብ። ተመስገን፣ ተመስገን። ንቃልካ ትግሃሉ ኣቦየ። ኣብ ነፍሲ ወከፍና ድማ እግዚኣብሔር ይተኸል፣ ይነደቕ ኣቦየ፣ ብስም ኢየሱስ ክርስቶስ ሓደ ኣምላኽ ኣሜን። ሃሌሉያ፣ ስሙ ብሩኽ ይኹን። እግዚኣብሔር ይባረኽ። እንታይ ኢለ ኣለኹ ኣርእስተይ? ጌታ ይባረኽ። እቲ ሓደ እንታይ ኢለዮ? ብምእዛዝ ዝመጽእ በረኸት። እንተ ተኣዚዝና ብምእዛዝ ዝመጽእ በረኸት። እንደገና ድማ እንታይ ኢለ ኣለኹ? እግዚኣብሔር ይመስገን፣ ክትዕንብብ ኢና። ምዕንባብ፣ ክንዕንብብ ኢና። ዝመጽእ ዘሎ ዘበን ክንዕንብብ ኢና። ኣርእስቲ ናይ 2022 ክብሪ ንኣምላኽ ሂቡና። ጌታ ይባረኽ። ድንቅን ተኣምራትን ዝኸውን ኣምላኽና። ምዕንባብ ኣሎ። ጸሎትኩም ሰሚዐዮ እየ ኢሉኒ እግዚኣብሔር። ጸሎትኩም ሰሚዐዮ እየ። ኣብ ኣእዛነይ ተሰሚዑ እዩ። ካብ ሕጂ ንንዮ ዘበን ፍትሒ እዩ። ዘበን ምስ ምርኮ እዩ። ኣብ ክብሪ ንዕኡ ይኹን። ጌታ ኢየሱስ ጎይታ እዩ። ዘረኣየኒ ብሕልሚ ግልጽ ግሉጽ ዝኾነ ሕልሚ ርእዩኒ ኣሎ። ኣብዚ ግን ኣይዛረቦን እየ። ደሓን ጌታ ይባረኽ። ኣብዚ ዝዝረብ ስለ ዘይኮነ ክብሪ ንኣምላኽ። ደሓን ክነግረኩም እየ ዳሕራይ። ጌታ ይባረኽ። ክብሪ ንኣምላኽ። ተወዲኡ እዩ። እቲ መፍትሕ ንቤተ ክርስቲያን ተዋሂብዋ። ዘገርም ዝኾነ መፍትሕ ካርዲ ተዋሂብዋ ንቤተ ክርስቲያን። የዒንተይ ርእየንኦ። ካርዲ ተዋሂብዋ መእተዊ መውፅኢ ንኤሪትራ መኽፈቲ። ተዓፅዩ ዘሎ ተሸጊሩ ዘሎ መኽፈቲ ወረቐት ተዋሂብዋ። ብስርዓት ዝረኣኽዎ እየ። ዓይነይ ርእየዮ ሰሚዐዮ። ብሕልሚ ግልፂ ዝኾነ እግዚኣብሔር ተዛሪቡኒ። ኣዋጅ እውጅ ኣለኹ። ኣዋጅ እውጅ ኣለኹ፣ ይእውጅ ኣለኹ፣ ይእውጅ ኣለኹ። ልምላሜ ይኹን። ትውልዲ ይባረኹ እግዚኣብሔር ኣቦየ። ትውልዲ ይኺዱ ኣቦይ መዓረ ይልምዑ። ኣቦየ መሰረት እግዚኣብሔር ኣቦ መሰረትና ትዕረ ኣምላኽ። ጸሎትና ስለ ዝሰማዕካ ነመስግነካ ኣለና ጎይታ። ኣታ ክብሪ፣ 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 ክብሪ ንዓኻ ይኹን ኣቦ። ካባኻ ዝተቐበልናዮ እዩ። ምልምላም ስለ ዝኾነ ጎይታ ነመስግነካ ኣለና። እንታይ እሞ ክብል እየ? ባዕልኻ ካብ ተዛረብካስ ጎይታ ክብሪ ንዓኻ ይኹን። እግዚኣብሔር ይባረኽ። እስቲ ኢሳይያስ 22 ከዓ ከንብብ እየ ካብ 23። ከም ሽንካር ኣብ ዱልዱል ስፍራ ክተኽሎ እየ፣ ንቤት ኣቦኡ እውን ዝፋን ክብሪ ክኸውን እዩ። ክብሪ ቤት ኣቦኡ ኩሉ ውሉድ ንወለዶ ውሉድ፣ ኩሉ ናእሽቱ ኣቑሑ ካብ ዋንጫ ክሳዕ ዝንግሪር ኣብኡ ክስቀል እዩ። እግዚኣብሔር ተዛሪቡ እዩ እሞ በታ መዓልቲ እቲኣ ኣብ ዱልዱል ስፍራ ተተኺሉ ዝነብር ሽንካር ክመሉቕ እዩ፣ ክቆርጽን እዩ፣ ክወድቕን እዩ። እቲ ኣብኡ ተሰቒሉ ዝነበረ ጾር ከኣ ክቑረጽ እዩ ይብል እግዚኣብሔር ጎይታ ሰራዊት። ኣብዚ እንታይ ይብል ኣሎ? ጌታ ይባረኽ። እግዚኣብሔር ተዛሪቡ እዩ። እግዚኣብሔር ይመስገን። ውሉድ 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 ንሰለስተ ትውልዲ ዝኸውን በረኸት ኣዘጋጅየሉ ኣብ ኤርትራ ጎይታ። ኣሜን በሉ። ኣሜን በሉ። ብኣሜን ዝተሓላለፍ ኣሎ፣ ናብ ዘርአይ ዝተሓላለፍ፣ ናብ ደቀይ ዝሓልፍ ኣሎ፣ ናብ ደቂ ደቀይ ዝሓልፍ ኣሎ፣ ናብ ትውልዲ ዝሓልፍ ኣሎ፣ ናብ ትውልዲ ዝሓልፍ ኣሎ፣ ናብ ሰለስተ ትውልዲ ዝሓልፍ ኣሎ። በንዚን ኤርትራ ክወፅእ እዩ ይብል ኣለኹ። ትውልዲ ኢኹም ክትነግሩ ኢኹም። እግዚኣብሔር ይመስገን። ዘይቲ ኤሪትራ ክወፅእ እዩ። ዓሳታት ወርቃማ ዝኾኑ ዓሳታት ኢምፖርት ኤክስፖርት ክኸውን እዩ። ወርቅታት ክወፅእ እዩ። ናብ ትውልዲ ሰለስተ ትውልዲ ዝኸውን ወርቂ ክወፅእ እዩ ይብል ኣለኹ። ስለ ስሙ ኢሉ ዝጥቀመለይ ኣፈይ እግዚኣብሔር ይመስገን። ካብኡ ዝተቐበልኮ እዩ፣ ካብ ጎይታ ዝተቐበልኮ እዩ። ኣሕዋተይ ተዓዊትልና፣ ደስ ይበለና። እስቲ በዚ እስቲ ኣንጨብጭቡ እስቲ፣ ደስ ይበልኩም፣ ደስ ይበልኩም። እስቲ ኣየናይ ነቢ ኢኹም ደሊኹም? ካበይ ዝመፀ ነቢ ደሊኹም? ቃሉ እኮ ነቢ እዩ። እግዚኣብሔር ይመስገን። ክብሪ ንዕኡ ይኹን። ኣየናይ ነቢ ኢኹም ደሊኹም? ካብ ዓድኹም ዝመፀ ነቢ ተቐበሉ። ካብ ዓድኹም ዝመፀ፣ ካብቲ መሬትኩም ዝተላዕሉ ነቢያት ኣኽብሩ። ኣገልገልትኹም ንከባበር፣ ንቀባበል። ኣብ ምቅብባል እዩ ዘሎ እቲ ፈውሲ። ምቅብባል ዘይብሉ ኣገልግሎት የለን፣ ፍጹም ክኸውን ኣይክእልን እዩ። ፍቕሪ፣ ፍቕሪ እንድሕር ኣላ ምቅብባል ኣላ። ፍቕሪ እንድሕር ኣሎ ምቅብባል ኣሎ። ናይ ሓወይ ጸጋ ክቕበል ዝኽልክለኒ የብለይን። ናይ ሓብተይ ጸጋ ክቕበል ዝኽልክለኒ የብለይን። እንታይ እንድሕር ኣላ? ፍቕሪ ኣብ ልበይ እንድሕር ነጊሳ። እግዚኣብሔር ይመስገን፣ ብፍቕሪ ዝዕየ ዕዮ ጎይታ። መልእኽቲ ኣሕልፍ ኣለኹ ንኹሉ። ብፍቕሪ ዝዕየ፣ ፍቕሪ፣ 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 ፍቕሪ ይብል ኣሎ እግዚኣብሔር። እንተ ተመለስካ ናባይ ተመለስ። እዚ በረኸት ተዘጋጅዩ ዘሎ ምእንቲ ክንበልዕ፣ በረኸት ክንበልዕ ቁልፊ ንቤተ ክርስቲያን ሂብዋ። ቤተ ክርስቲያን ግን ክሳዕ ሕጂ ስርሐትልን፣ ሕጂ ግን ተመሊሱላ ኣሎ እግዚኣብሔር። እግዚኣብሔር ቁልፊ ሂብዋ ኣሎ፣ ካርዲ ሂብዋ ኣሎ፣ ካርዲ ሂብዋ። የዒንተይ ርእየን እየን። ሰለስተ ካርዲ እያ ተዋሂባ። ክልተ ማሕተም ዘለዎ ቀይሕ፣ ሓንቲ ኸዓ ጻዕዳ፣ ከምዚ ረሲት ናይ ባንኪ ሂቦምኻስ ረሲ ዝህቡኻ፣ ልክዕ ከምኣ ኸዓ እሳ ጻዕዳ። ንቤተ ክርስቲያን ክባርዕ እዮ። ብሕልሚ ንዓይ ሂቡኒ። ኣነ ቤተ ክርስቲያን ማለት እዩ። ቤተ ክርስቲያን እዩ። ቤተ ክርስቲያን ዕንቋ ረኺባ ኣላ ሕጂ። ግን ንተኣሳሰር፣ ንፋቐር፣ ኣሕዋተይ ንፋቐር። ኣብ ዓለም ዘላ ቤተ ክርስቲያን ተፋቐሪ። ናብቲ ስሩት መሰረት ናይ ኣቦታትኪ ተመለሲ። እግዚኣብሔር ይመስገን፣ ክብሪ ንዕኡ ይኹን። እቲ ሽንካር ወዲቑ እዩ። ተሸንኪሩ ዝነበረ ወዲቑ የለን ድሕሪ ሕጂ። እግዚኣብሔር ይመስገን፣ ሸንኪሩና ዝነበረ ዱልዱል ስፍራ ተተኺሉ ዝነበረ የለን፣ መሊቑ እዩ። ሽንካር ናይ ሰይጣን። ቅልስና ምስ ስጋን ደምን ኣይኮነን፣ ምስ መናፍስቲ እከይ ሕልቅነትን ስልጣናትን ገዛእቲ እዛ ዓለም ዳኣ እምበር፣ ቅልስና ምስ ማንም ኣይኮነን። ማንም ኣይንጽላእ። መንግስትና ንፍቶ፣ ህዝብና ንፍቶ። ወንጌልና ወንጌል ጽድቂ እዩ። ወንጌል በረኸት እዩ። ወንጌል ፍቕሪ እዩ። ወንጌል ምግዝዛእ እዩ። ወንጌል ሓርነት እዩ። ወንጌል ዕርቂ እዩ። ንኻልኦት ዕርቂ ክንከውን፣ ንኻልኦት ክንነብዕ፣ ንኻልኦት ብርኪ ክንከፍል እዩ ተጸዊዕና እምበር ክንረግም ኣይተጸዋዕናን። ኣታ ትውልዲ፣ ኣታ ትውልዲ ባርኽ ክትባረኽ፣ በረኸት ካብ ኣፍካ ኣውጽእ ክትዓጽድ። ቤተ ክርስቲያን በረኸት ኣውጽኢ ክትዓጽዲ። እግዚኣብሔር ይባረኽ፣ ክብሪ ንዕኡ ይኹን። ክንደይ ደስ ዝብል እዚ ቃል እግዚኣብሔር። ህያው ዝኾንካ ኣምላኸይ፣ የሱስ ጎይታ እዩ። ኤፋታ፣ ኤፋታ ኢሉ ኣሎ እሱ። እግዚኣብሔር ኣርሒቡልና እዩ። ኢሳይያስ 26:15 ኸዓ እስቲ። 26:15 ኸዓ ከንብባ እየ። ረሓቦት ዘለዎ ኣምላኽ እዩ እቲ ኣምላኽና። ናይ ረሓቦት ኣምላኽ እዩ። ኣርሒቡልና እዩ። ነቲ ህዝቢ ኣብዛሕካዮ ይብል። ነቲ ህዝቢ ኣብዛሕካዮ፣ ዎ እግዚኣብሔር፣ ነቲ ህዝቢ ኣብዛሕካዮ፣ ከበርካ፣ ንወሰናት እታ ሃገር ድማ ኣርሓብካዮ። ወሰናት ኤሪትራ፣ ወሰናት ዝረገጽናያ ሃገራት ኣርሒቡልና ኣሎ ንወንጌል፣ ኣርሒቡልና ኣሎ ንበረኸት። እግዚኣብሔር ይመስገን። ዎ እግዚኣብሔር፣ ብጸበባ ደለዩኻ፣ ቅጽዓትካ ምስ ረኸቡ ኸኣ ሰላሕ ኢሎም ጸሎት ኣፍሰሱ። ንጸሎት ዝምልስ ኣምላኽ እዩ። ጸሎትና ሰላሕ ኢልና ዘፍሰስናዮ ሰሚዑና ተቐቢልዎ ኣሎ። በዛ ንእሽቶ መጓሰ ቤተ ክርስቲያንና እኮ ሰሚዑ ኣሎ። ዳርጋ 7 ወርሒ፣ 10 ወርሒ ኸውን ዓመትና ጌርና ኣለና። ምሸትን ንጎን ክንጽሊ እግዚኣብሔር ይመስገን። ክብሪ ንዕኡ ይኹን። ኣብ ጸሎት መልሲ ኣሎ። ብንእሽቶ መጓሰ እዩ ዝሰርሕ። ብ12 ሃዋርያት እዩ ሰሪሑ ናባና ወንጌል። ዕብየት ኣይኮነን፣ ብዝሒ ኣይኮነን። ልብን ልብን ምግጥጣም እዩ ዝደሊ እግዚኣብሔር። ክብሪ ንዕኡ ይኹን። እግዚኣብሔር ይመስገን። እግዚኣብሔር እንታይ ኢሉ? ነቲ ህዝቢ ኣብዛሕካዮ። በዚሕና ዶ ኣይኮናን ብወንጌል? ሕጂ ድማ ግና በዚሕና ሃገርና ክንወርስ ኢና። እግዚኣብሔር ይመስገን። ቃሉ እሙን እዩ። እግዚኣብሔር ይመስገን። ኣብዛሕካዮ፣ ኣርሓብካሉ ኢሉ። ኣርሓብካሉ። እቲ ቃል እኮ እዩ ነቢ። ሰብ እኮ ኣይኮነን ተቐቢሉ እቲ ቃል፣ እቲ ሰብ፣ እቲ ነቢ ቃል እዩ። እግዚኣብሔር ይባረኽ። ኣርሒቡልና እዩ። ረሓቦት ገይሩልና እዩ። ጌታ የሱስ ጎይታ እዩ። ክብሪ ንዕኡ ይኹን። የሱስ ጎይታ እዩ። ክብሪ ንዕኡ ይኹን። ኣቤቱ ጌታ፣ ክንደይ ትጥዕም ኣምላኽ ኢኻ። ክብሪ ንዕኡ ይኹን። ኣብ ኦሪት ዘጸኣት፣ ኣብ ኦሪት ዘጸኣት ድዩ? ይጸሓፍኳ ዴዳ። 46:25። 45። ዘፍጥረት፣ ዘፍጥረት 45። ዘፍጥረት፣ እወ። ካብ 25 ከንብቦ እየ፣ ካብ 26 ከንብቦ እየ። ዮሴፍ ገና ብህይወት ከሎ ንኹሉ ሃገር ግብጺ ዝገዝእ በሎም። ንሱ እውን ኢልዎም ድማ ነገርዎ። ንሱ ግና ኣይኣመኖምን። ልቡ ደንገጸ። እቲ ዮሴፍ ዝበሎ ኩሉ ዘረባ ድማ ነገርዎ። እቲ ክመጸሉ ኢሉ ዮሴፍ ዝሰደዶ ሰረገላታት ምስ ረኣየ ኸኣ መንፈስ ኣቦኡ ያዕቆብ ተሓደሰ። መንፈስኩም ዶ ተሓዲሱ? በዚ ቃል ዶ ትሕደሱ ኣለኹም? መንፈስና ዶ ይሕደስ ኣሎ በዚ ቃል? ድምፂ ናይ ወዱ ሞይቱ ዝነበረ፣ ቀቢፅዎ ዝነበረ፣ ሞይቱ ዝነበረ ነገርኩም ክሕደስ እዩ። ኣሜን በሉ እስቲ። ሞይቱ ዝነበረ ነገርና ኣበይ ዶ ኣሎ ንብሎ ተሓዲሱ። ኣብ ዘይረአ እዩ ዝዛረብ እግዚኣብሔር። ምስ ኮነ ኣይኮነን ዝዛረብ። ሕጂ ምክወና እውን ዝኸውን ኣቐዲሙ ዝዛረብ ኣምላኽ እዩ። ምሕዳስ ናይ ያዕቆብ ህይወትሲ ተሓዲሱ። ክብሪ ንኣምላኽ። ምሕዳስ ኮይኑሉ። እግዚኣብሔር ይመስገን። እስራኤል ድማ ወደይ ዮሴፍ ገና ብህይወት ኣሎ፣ ደጊም ይኣኽለኒ፣ ከይሞትኩ ኸኣ ክኸይድ ክሪኦ። ጌታ ይባረክ። ከይድና ክንሪኦ ኢና። እግዚኣብሔር ይመስገን። ከይሞትካ ከለኻ ኤሪትራ ኣብ ኣደባባይ ክስበኽ እዩ። እግዚኣብሔር ይመስገን። ገና ከይድና ኣብኡ ደቂ ደቅና፣ ደቂ ደቅኹም፣ ደቅኹም ሒዝኩም ክትከዱ ኢኹም። ኣሜን ዶ? እግዚኣብሔር ይባረክ። ክብሪ ንዕኡ ይኹን። ክብሪ ንዕኡ ይኹን። እግዚኣብሔር ይመስገን። ኣሜን። ክብሪ ንዕኡ ይኹን። ወደይ ዮሴፍ ግና ብህይወት ኣሎ። ነገርና ብህይወት ኣሎ። ህይወት ዘሪኡ ኣሎ። ህይወት ዘሪኡ ኣሎ። እዞም ነቢያት እስኮ ሓንቲ ቃል ኣምፂኦም ከምዚኣ ምስ በሉ እኮ እዮም ዋው ትብሉ። ጌታ ይባረኽ። ክብሪ ንዕኡ ይኹን። ጌታ ይባረኽ። ህይወት ዘሪኡ ኣብ ቤትካ፣ ህይወት ዘሪኡ ኣብ ደቅኻ፣ ህይወት ዘሪኡ ኣብ ኣገልግሎትካ፣ ህይወት ዘሪኡ ኣብ ሃገርካ፣ ህይወት ዘሪኡ። እግዚኣብሔር ይባረኽ። ክብሪ ንዕኡ ይኹን። ህይወት ዝዘርእ ኣምላኽ እዩ። እግዚኣብሔር ይመስገን። ኣምላኽ ያዕቆብ ኣምላኽና ዶ ኣይኮነን? ኣምላኽ ኣብርሃም ኣምላኽና ዶ ኣይኮነን? ኣምላኽ ይስሐቅ ኣምላኽና ዶ ኣይኮነን? ኪዳኑ ዘይርስዕ በዓል ኪዳን ዝኾነ ኣምላኽ፣ ኪዳኑ ዘይርስዕ በዓል ኪዳን ዝኾነ ክርስቶስ ሂቡ መድሓን ዝሃበና ጌታ ይባረኽ። ንመበርትዒና እዩ እቲ ኦሪት። መበርትዒ ነቲ ቃል እግዚኣብሔር፣ ነቲ ሓድሽ ኪዳን መበርትዒ እዩ። እግዚኣብሔር ይመስገን፣ ክብሪ ንዕኡ ይኹን። የሱስ ጎይታ እዩ። ናብ ደቂ ደቅና ዝሓልፍ፣ ናብ ደቂ ደቅና ዝሓልፍ። ያዕቆብስ ናብ ደቂ ደቁ እዩ ሓሊፉ። ናብ ደቂ ዮሴፍ እኳ ሞይቱ ዝነበረ ነገሩ እኳ ህይወት ዘሪኡ። እግዚኣብሔር ይመስገን፣ ናብ ደቂ ደቁ ርእዩ። እግዚኣብሔር ይመስገን። ከምዚ ደይኮነን ኣሰራሕራሓ ጎይታ? ኢየሱስ ጎይታ እዩ። ግን ዮሴፍ ቅድስንኡ ይሕሉ ነይሩ። ቅድስና ምሕላው ግን የድልየና እዩ። ኣብቲ ቃል ጸኒዕና ደው ክንብል ግን የድልየና እዩ። በረኸት ክንቅበል፣ ነቲ በረኸት ክንእዘዝ፣ በረኸት ክንቅበል፣ ነቲ ቃል ክንመስል ኣለና። ናብ ትውልዲ ዝሓልፍ ወንጌል ናብ ደቅና ዝሓልፍ ክንገብር ኣለና። ወንጌል ዝተሓላለፍ እዩ። ቅድም ካብ ቤትካ እዩ ዝጅምር፣ ካብ ደቅኻ እዩ ዝጅምር፣ ካብ ዘርእኻ እዩ ዝጅምር። ዝቕንጠብ፣ እዚ ዝቕንጠብ ክትዕንብብ ኢኻ ኢሉና። ዝዓንበበት ኣታኽልትሲ ትቕንጠብ እያ ትብላዕ። ወይኒሲ ምስ ዓንበበት እያ ትብላዕ። ዝቕንጠቡ ትውልዲ ከነፍሪ ግን ኣብዚ ከለና እዩ ንሃገር ዝወርሱ። ማብላሻ ካብ ማህፀንካ ክኾኑ ይኽእሉ እዮም። ካብ ማህፀንካ ክኾኑ ይኽእሉ እዮም። ካብ ዘርእኻ ክኾኑ ይኽእሉ እዮም። ሕጂ ዘይዘራእካዮ፣ ዘይዘራእናዮ ጥዑም ዘርኢ ካብ ኣፍና ጽባሕ ክንቅንጥብ ኣይንኽእል ኢና። ትውልዲ ሓደራ፣ ትውልዲ ሓደራ። ኣብ ዓለም ዘለኻ ትውልዲ ተመለስ ናብ እግዚኣብሔር፣ ናብ ወንጌል ተመለስ፣ ናብ ወንጌል ተመለስ፣ ናብ ክርስቶስ ተመለስ። ምእንታኻ ሞይቱልካ፣ ምእንታኻ ድማ ተወሊዱ፣ ምእንታኻ ተወሊዱ፣ ምእንቲ ከድሕን። እግዚኣብሔር ይባረኽ፣ ክብሪ ንዕኡ ይኹን። ኢየሱስ ጎይታ እዩ። ማሪቆስ 12፣ ማሪቆስ 12 ከንብብ እየ። ኣብ ሓድሽ ኪዳን ከዓ ኣለና ጥዑም ዝኾነ ብስራት። ሓድሽ ኪዳን ጥዑም ናይ ጸጋ ቃል፣ ናይ መሳገሪ ቃል፣ ሓርነት ዘውፅእ ቃል። ሃሌሉያ! ክብሪ እግዚኣብሔር ዝግለጸሉ ቃል። Jesus, thank you. 12:7 ከንብብ እየ። ክብሪ ንዕኡ ይኹን። እንታይ ኢሉ እዚ? እግዚኣብሔር ይባረኽ። ኢየሱስ ባዕሉ እንታይ ኢሉ? እወ፣ እግዚኣብሔር ይባረኽ። ነቶም ዓየይቲ ግና እዚ እቲ ወራሲ እዩ። ንሱ ንዑ፣ ኖ፣ ኖ፣ ኣብኡ ኣይኮንኩን ኢላ ደሊ፣ ኣብኡ ኣይኮንኩን ደሊ። ኣብ ኣታኽልቲ ወይኒ ዝተኸለሉ ኣታኽልቲ፣ ዝትከለሉ ኣታኽልቲ እየ ደሊ። ኣብ ኣላ ዶ? እወ፣ ጎይታ ይባረኽ። ኣታኽልቲ ወይኒ፣ እወ፣ 20 ከንብብ እየ፣ እባ 8 ከንብብ እየ። ሒዞም ቀተልዎ፣ ካብቲ ኣታኽልቲ ወይኒ ኸዓ ናብ ወጻኢ ደርበይዎ። እቲ ጎይታ ኣታኽልቲ ወይኒ ሕጂ ክዳኣ እንታይ ክገብር እዩ መጺኡ? ነቶም ዓየይቲ ከጥፍኦም፣ እቲ ኣታኽልቲ ወይኒ ከዓ ንኻልኦት ክህብ እዩ። እታ ነደቕቲ ዝነዓቕዎ እምኒ ንሱ ርእሲ መኣዚ ኮነ። ካብ እግዚኣብሔር ኮነ፣ ካብ ኣዒንትና ግሩም እዩ እትብል ጽሕፍሲ ከቶ ዶ ኣየንበብኩምን ኢኹም? ብክርስቶስሲ ከቶ ዶ ኣየንበብኩምን ኢኹም? እቲ ቃል ግሩም ዶ ኣይኮነን ምስ ክርስቶስ? እቲ ኣታኽልቲ ወይኒ ግን ተዋሂቡና ኣሎ፣ ከነሽርፍ፣ ከነፍሪ፣ ፍረ ይደልየና ኣሎ። ጽባሕ ንግሆ እንታይ ኣፍሪኻ መኽሊትካ ኣበይ ኣሎ ክብለና እዩ። ነፍሲ ወከፍና ጻውዒት ኣለና። እግዚኣብሔር ይባረኽ። ኣብ ታሕቲ 33 ከንብባ እየ። ብምሉእ ልብኻን ብምሉእ ኣእምሮ ብኹሉ ሓይልኻን ከተፍቅሮ፣ ንብጻይካ ከም ነፍስኻ ከተፍቅሮ፣ እዚ ካብ ኩሉ ዝሓርር መስዋእቲ፣ ካብ መስዋእቲ ሕሩድ ዝዓቢ እዩ በሎ። እግዚኣብሔር ይመስገን። ኣብ ልዕሊ ኢለ ከንብባ እየ። እግዚኣብሔር ይመስገን። እታ ካልኣይቲ እትመስል ድማ ካብ ላዕሊ ወላ ከንብቦ። ኢየሱስ መሊሱ፣ እታ ቀዳመይቲ፣ እስራኤል ስማዕ፣ እግዚኣብሔር ኣምላክካ ንሱ በይኑ እግዚኣብሔር እዩ። ንእግዚኣብሔር ኣምላክካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ብኹሉ ሓይልኻን ኣፍቅሮ። እታ ቀዳመይቲ ትእዛዝ እዚኣ እያ። እታ ካልኣይቲ እትመስል ድማ ንብጻይካ ከም ነፍስኻ ኣፍቅር። ካብ እዚኣቶም እትዓቢ ከኣ ትእዛዝ የልቦን። እግዚኣብሔር ይመስገን። ካብዘን ክልተ ዝዓቢ ትእዛዝ የለን። ኣብ ኦሪት ከምኡ ኢሉ ኣዚዙ፣ ጌታ የሱስ ክርስቶስ ከኣ ኣብዚ ኢልዎ። ብምሉእ ልብኻ፣ ብምሉእ ሓሳብካ፣ ከምዚ ክዝመረልና ጸንሐ፣ ብምሉእ ልበይ እዝምረልካ፣ ብምሉእ ሓይለይ እዝምረልካ፣ እስዕበካ ክንበሃል ጸናሕና። እግዚኣብሔር ይመስገን፣ ክብሪ ንኣምላኽ። ብኡ እውን ተሰቢኹና እዩ። ክብሪ ንዕኡ ይኹን። ብምሉእ ኣእምሮና፣ ብምሉእ እንታይ፣ እዚኣ ግን እንታይ ተድልያ ኣላ ነዛ ምስዓብ ግን፣ ንእግዚኣብሔር ምፍቃር ግን ንሓውና ከነፍቅር። ሓውና እንተዘየፍቂርና እቲ ኣገልግሎት በፍጹም ኣይከውንን እዩ። ኣብ ፍቕሪ እዩ። ርኢናዮ ኢና፣ ሕጂ እዚ ዓመት እዚ ርኢናዮ ኢና። እታ ፍቕርና ምስ ተመልሰት፣ ምስ መለሰልና፣ ክብሪ ንኣምላኽ፣ በዚሕና ነጠምቕ። እግዚኣብሔር ይባረኽ። ህይወት ዘሪኣ ቤተ ክርስቲያንና። ህይወት ክትዘርእ፣ ህይወት ዝራእ፣ ህይወት ክትዓጽድ። ኢየሱስ ጎይታ እዩ። ክብሪ ንዕኡ ይኹን። ኢሳያስ 58:11፣ ኣንብበለይ ደ ኣሰረይ። እወ። ኢሳያስ 58 ፍቕዲ 11 ብስም ጎይታ ከንብቦ እየ። እግዚኣብሔር ንኹሉ ግዜ ክመርሓካ፣ ኣብ ምድሪ ጻምእ ነፍስኻ ከጽግባ፣ ነዕጽምትኻ ድማ ከበርትዖ እዩ። ንስኻ ኸኣ ከም ዝሰተየ ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትከውን ኢኻ። ኣሜን። እግዚኣብሔር ይመስገን። ኣሜን ዶ? ክብሪ ንኣምላኽ። እቲ ቃል ክጥዕም፣ ዘይነጽፍ ዓይኒ ማይ። እግዚኣብሔር ይመስገን። እንድሕር ኩሉ ግዜ እቲ ቃል ነንብቦ ኮይንና፣ ዘይነጽፍ ሩባታት ማይ ካብ ከብድኹም ክውሕዝ እዩ። ለይቲ መጽእ፣ ቀትሪ መጽእ፣ ሽዑ እቲ ትንቢት መጽእ፣ እቲ መልእኽቲ ናይ እግዚኣብሔር ከዓ መጽእ፣ ይቕበል። ቃል ንብላዕ። እግዚኣብሔር ይመስገን። ክብሪ ንዕኡ ይኹን። እግዚኣብሔር ይባረኽ። ናይ በረኸት ምድሪ ከደይበካ። በረኸት ክንቅበል እንድሕር ኮይናስ ናብቲ ቃሉ ክንጽጋዕ ኣለና። ንበረኸት ክንከውን፣ በረኸት ክንቅበል፣ ከነስፋሕፊ እንድሕር ኮይንና፣ እግዚኣብሔር ይባረኽ። ኢየሱስ ጎይታ እዩ። ክብሪ ንዕኡ ይኹን። ኢየሱስ ጎይታ እዩ። ኣቦ ጥዑም። ናይ በረኸት ማዕጾ ክኽፈተልካ በረኸት ንዝራእ። ናይ በረኸት ድሕነት ንዝራእ። በረኸት ድሕነት እኮ እዩ። ድሕነት በረኸት እዩ። ምድሓንካ በረኸት እዩ። ኣላ ሓንቲ መጽሓፍ ዳርጋ 6 ዓመተይ ካብ ጅምራ ክሓትማ ኢለ ዳርጋ ፍርቃ ተወዲኣ ኣላ። ካብ መርገም ናብ በረኸት እያ ትብል። ኣብ መንጎ ግን ሰኒፈ መስለኒ። ደሓን መዓልታን ግዜኣን ወዲኣ እያ። እግዚኣብሔር ይመስገን። መጀመርያ መርገም ብኣዳም ዝኣተወስ ብክርስቶስ ከዓ በረኸት ተቐቢልና። ናብ በረኸት እትዩና። ናብቲ በረኸት፣ ዓብዪ ዝኾነ በረኸት፣ ብጸጋ ነገልግሎ በረኸት፣ ሓጢኣት ዘይቁጸረሉ በረኸት። ብኸምኡ ንዓ ደሓን ኣብ መስቀል ተወዲእልካ እዩ። ንዓ ዝብል በረኸት፣ ናብ ምሕረት ኣምላኽ ብምሕረት ዝርኢ፣ ብክርስቶስ ወዱ ዝርእየና ምሕረት፣ ብምሕረት ልቡ ዝርእየና ጎይታ ናብኡ እትዩና። ካብዚ ዝዓቢ በረኸት የለን። ኣብኡ እንታይ ኣሎ? ቁልፊ ኣሎ፣ መፍትሕ ኣሎ። ኣብኡ እንታይ ኣሎ? ፈውሲ ኣሎ። ክትነቅል ክትተክል ስልጣን ይሂበካ እየ፣ ካባይ ዝበልጽ ከዓ ክትገብሩ ኢኹም ኢሉ ስልጣን ሂቡካ ኣቦኻ። እግዚኣብሔር ይመስገን። እቲ ስልጣን ተዋህበካ ግን ስርሓሉ። ሕጂ እቲ ስራሕ፣ ሕጂ ኢኻ ተዓጢቕካ ከይድካ ትስርሓሉ። እግዚኣብሔር ይመስገን። ፈውሲ ክትፍውስ፣ ክትምስክር፣ መስኪርካ ሓንቲ ነብሲ ካብ መንግስቲ ሰይጣን ኣውፂኻ ናብ መንግስቲ ኣምላኽ ክትእትው። እዚ እዩ፣ ነዚ ኢኻ ተፀዊዕካ። ፃውዒትካ ኣደልዲልካ ኣረጋግፅ። ከም ኣደ፣ ከም ናይ ኣደ እየ ነግረካ ዘለኹን ከም ቃሉ ከዓ። ፅባሕ ንግሆ ንዓኻ ይሓተካ፣ ተረከብቲ ወንጌል ንስኻትኩም ኢኹም። እግዚኣብሔር ይባረኽ። ክብሪ ንዑ ይኹን። ኢየሱስ ጎይታ እዩ። ናይ በረኸት ሰብ ኩን። በረኸት እንድሕር ደሊኻ ናይ በረኸት ሰብ ኩን። እግዚኣብሔር ይመስገን። በረኸት ዘርእ በረኸት ይዓጽድ። ጌታ ኢየሱስ ጎይታ እዩ። ኣማኑኤል ኣብ ልብኻ ተወሊድልካ። ኣማኑኤል ንኣገልግሎትካ ተወሊድልካ። ኣማኑኤል ንምስጋር ተወሊድልካ። ኣማኑኤል ንምጥሓስ ተወሊድልካ። ኣማኑኤል ሓይሊ ክትቅበል ተወሊድልካ። ኣማኑኤል ኪድ ስራሕ ኢሉካ። እግዚኣብሔር ይመስገን። ኣማኑኤል፣ ስም ኣማኑኤል ሒዝካስ ኪድ። እቲ መፍትሕ ንዓኻ እዩ ተዋሂቡ። እቲ ስልጣን ንዓኻትኩም ሂበኩም ኣለኹ ኢሉ። ስልጣን ተዋሂቡካ እዩ። ንቤተ ክርስቲያን ስልጣን ተዋሂብዋ እዩ። ኣማኑኤል ተወሊዱላ እዩ። ኣታ ዓለም ስምዒ፣ ኣማኑኤል ተወሊዱልኪ እዩ። ምድሓን ብክርስቶስ እዩ። ክርስቶስ ዘይብሉ ህይወት የብሉን። ኣታ ህዝቢ፣ ህዝቢ ኤርትራ ስማዕ። ህዝቢ ኤርትራ፣ ትውልዲ ኤርትራ ስማዕ። ክርስቶስ እንተረኺብካ ህይወት ኣለካ። ዓስቢ እታ መሬት ከዓ ክትበልዕ ኢኻ። እቲ እተባህለልካ ዝመጽእ ዘሎ በረኸት ክትቅበል ኢኻ። ኣዋጅ እውጅ ኣለኹ፣ ኣዋጅ እውጅ ኣለኹ። ኣብ ልዕሊ መንግስተይ እውጅ ኣለኹ፣ ኣብ ልዕሊ ህዝበይ እውጅ ኣለኹ፣ ኣብ ልዕሊ እታ መሬት እውጅ ኣለኹ። ሰላም ይኹነልኩም። እግዚኣብሔር ልግዒ እታ መሬት ክትበልዑ ኣታ እውጅ ኣለኹ። ኣታ እግዚኣብሔር ሰላማ ሙሉእ ይኹን። ኤሪትራ ሰላምኪ ሙሉእ ይኹን። ኤሪትራ ሰላምኪ ሙሉእ ይኹን። ኣቦ ሰላምኪ ሙሉእ ይኹን። ትሽዓተ ብሄራት ሰላምኪ ሙሉእ ይኹን ብበረኸት። ኣቦ ሎሙስ ወዲእካዮ ኢኻ። ኣቦ ንስኻ እሙን ኢኻ፣ ንስኻ ጻድቕ ኢኻ። ኣቦ ትውልዲ ንባርኽ ኣለና፣ ትውልዲ ንባርኽ ኣለና፣ ትውልዲ ንባርኽ ኣለና። ትውልዲ ንባርኽ ኣለና። በረኸት ይውጻዱ፣ ብስም ኢየሱስ ክርስቶስ ዝረገጽዎ ይውረሱ። ኣቦ ልግዒ እታ መሬት ክበልዑ፣ ኣቦ ከይዶም ከስፋሕፍሑ፣ ኣታ እግዚኣብሔር ኣቦ ከይዶም ከስፋሕፍሑ። ትውልዲ፣ እታ ትውልዲ፣ ኣታ ትውልዲ ናብ ወንጌል ንዓ፣ ኣታ ትውልዲ ንዓ ናብ ወንጌል። ወንጌል ጽድቂ፣ ወንጌል ፍቕሪ፣ ወንጌል ዘዕቢ፣ ወንጌል ሓርነት፣ ወንጌል ፍቕሪ፣ ወንጌል ፍቕሪ፣ ወንጌል ፍቕሪ። ንዓ፣ ንዓ፣ ንዑ፣ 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 ህግደፍ ንዑ፣ ናብ ወንጌል ንዑ፣ ናብ እምነት ንዑ፣ ናብ ክርስቶስ ንዑ። ክርስቶስ እዩ ሓራ ዘውፅእ። ህይወተይ ምስክር እዩ። ህይወተይ ምስክር እዩ። ኣቦ፣ ዋ ኣቦ፣ ባርኽ ኣለኹ መንግስተይ። መንግስተይ ይባረኹ። ኣባየ ብስም ኢየሱስ ክርስቶስ ይባረኹ። በረኸት ምእንቲ ክዓጸድ ይባረኹ። ካብ ቤት እግዚኣብሔር ብስም እግዚኣብሔር ባረኽናዮም። መንግስትና ባርኹ፣ ባርኽዎም እስቲ፣ ባርኹ። ብስም ኢየሱስ ነፍሲ ወከፎም ባርኹ። ባርኹ፣ ክትባረኹ፣ ክትዓጽዱ ባርኹ። ስራሕ ንሱ እዩ ዝሰርሖ። ባርኹ ተባሂሉልና እዩ፣ ተወዲኡ ኢሉና እዩ። እግዚኣብሔር ኣቦየ የመስግነካ ኣለኹ፣ ባርኽ። ብስም ኢየሱስ ክርስቶስ ስም ስልጣን መንግስትና ይባረኽ። ኣባየ ብስም ኢየሱስ ክርስቶስ ካቢነ ኤሪትራ ይባረኹ። በኢየሱስ ክርስቶስ ስም ስልጣን ይባረኹ። ኣእምሮን ጥበብን ሃቦም፣ ምስትውዓል ሃቦም፣ ጥበብ ሃቦም። ኣቦየ ኩሉ ነገር ብኹሉ ነገሮም ኣቦየ ክበቦም በኢየሱስ ክርስቶስ ጥበብን ምስትውዓልን ንትውልዲ ክሕልፍሉ ጥበብን ምስትውዓልን ሃበን ኣቦ ሃቦም ንትውልዲ ክሕልፉ ኣቦ ብስም ኢየሱስ ክርስቶስ ስም ስልጣን ንስኻ ተኸናኺንካያ ኢኻ፣ ርኢኻያ ኢኻ፣ ስጋዕ ሕጂ ሓሊኻያ ኢኻ ኣቦ ክሳዕ መጨረሻ ሓልዋ። ዎ እግዚኣብሔር ኣቦ ንስኻ እሙን ኢኻ፣ ጻድቕ ኢኻ ጎይታ። ኣባየ ካህናት ተስኡ፣ ካህናት ተስኡ፣ ብኸዩ ንብዑ ስለቲ ሃገር ባርኹ፣ ባርኹ፣ ነንሕድሕድኩም ኣይትባልዑ። ካህናት ተስኡ፣ ካህናት ተስኡ፣ ኣገልገልቲ ተስኡ፣ ተስኡ፣ ባርኹ። ኦ ሃሌሉያ፣ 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 የሱስ ጎይታ ኢኻ። ጎይታ ምድርና ኢኻ ስኻ። ኣማኑኤል፣ ኣማኑኤል፣ ኣማኑኤል ንዓ እቶ። ኣማኑኤል ንዓ እቶ። ኣማኑኤል እቶ፣ ብበሪ እቶ። ኣቦ ተመስገን ስለ ዝሓለኻያ ስጋዕ ሕጂ ኤሪትራ። ተመስገን ስጋዕ እዛ ሕጂ ተሓሊኻያ ኢኻ፣ ብጸሎት ቅዱሳን ተሓልያ እያ። ኣባየ እስኻ ኣቦ ድርባ ኣምላኽ ኣይኮንካን፣ ኣቦ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ጎይታ ከም ሰብ ኣይኮንካን፣ ከማይ እውን ኣይኮንካን። ሓላው ኤሪትራ ንስኻ ኢኻ። ሓላው እስራኤል ንስኻ ኢኻ። ሓላው ኤርትራ ንስኻ ኢኻ ጎይታ። ኣቦ ሓልው። ሕጂ እውን ሓሉ ጎይታ። ኣባየ ሓሉ። ኣቦ ብስም ኢየሱስ ክርስቶስ ሓሉ ጎይታ። እግዚኣብሔር ኣቦ ነመስግነካ ኣለና። ኣባየ በረኸትና ክንርኢ እግዚኣብሔር ኣቦ ምእንታና ተወለድካ ኣማኑኤል። ግዜ ልደት ስለ ዝኾነ ተወሊድካ ኣማኑኤል፣ ምእንቲ ሓጢኣትና ተወሊድካ ኣማኑኤል፣ ምእንቲ ኣቦ ክትፍውሰና ተወሊድካ ኣማኑኤል። ጨው ምድሪ ኢኹም ኢልካና፣ ጨው ክንኮነልካ ተወሊድካ ኣማኑኤል። ኣቦ ብርሃን ዓለም ዝኾንና፣ ብርሃን ዓለም ክትኮኑ ኢኹም ዝበልካና፣ ብርሃን ዓለም ምእንቲ ክኾነልካ ክንኮነልካ ተወሊድካ ኣማኑኤል። ንቤተ ክርስቲያን ከብ ኣቢልካ ሒዝካያ ክትከይድ ክትነጥቃ ተወሊድካ ኣማኑኤል። ሃሌሉያ። ራዳማናሲ ንትውልዲ ከተድሕን፣ ንእሱራት ክትፈትሕ፣ ንሕሙማት ክትፍውስ፣ የሱስ ወዲ ኣምላኽ ተወሊድካ ካብ ሰማይ ካብ ኣርያም። ኣማኑኤል ተወሊድካ፣ ኣማኑኤል ተወሊድካ። ኣባየ ስለ ተወለድካልና ተመስገን። ኣቦ ኣማኑኤል ተወሊድካ፣ ሕጂ ተወሊድካ፣ ኣብ ሃገርና ተወለድ፣ ኣብ ህዝብና ተወለድ፣ ኣብ ነፍሲ ወከፍ ኣዴታት ተወለድ፣ ኣብ ኣቦታት ተወለድ፣ ኣብ መንእሰያትና ተወለድ፣ እንደገና ተወለድ፣ እንደገና ተሓደስ። ኦ ክቡር መንፈስ ቅዱስ፣ ኦ ክቡር ኣብን ወልድን መንፈስ ቅዱስን፣ ኣቦየ ሓይልኻ ኣቦ ይቀላዕ፣ ሓይልኻ ይኺድ ጎይታ፣ ንኤርትራ ሓይልኻ ይኺድ። ኣባየ ጸጋኻ ይብዛሕ። ኣቦ እስኻ እሙን ኢኻ፣ ጻድቕ ኢኻ፣ ስለ ኩሉ ነገር ስለ ትገብሮ ነመስግነካ ኣለና። ኣዋጅ እውጅ ኣለኹ ብምዕራብ ኤሪትራ። ኣዋጅ እውጅ ኣለኹ ብሰሜን ኤሪትራ። ኣዋጅ እውጅ ኣለኹ ብደቡብ ኤሪትራ። ኣዋጅ እውጅ ኣለኹ ብምብራቕ ኤሪትራ። ኣዋጅ እውጅ ኣለኹ ብትሽዓተ ብሄራት። ኣቦ፣ ኣቦ፣ ኣቦየ፣ ናብ እግዚኣብሔር ኣምላኽ ንጋጣጠም፣ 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 ንጋጣጠም። ህዝቢ ኤርትራ ንጋጣጠም። ህዝቢ ኤርትራ ንጋጣጠም። ዘጋጣጥመና ወንጌል እዩ። ዘጋጣጥመና ወንጌል እዩ። ወንጌል እዩ። ኣብ ኦርቶዶክስ ወንጌል እሱ እዩ። ኣብ ካቶሊክ ወንጌል እሱ እዩ። ወንጌል እግዚኣብሔር እዩ። ኣብ ፕሮቴስታንት ወንጌል ንሱ እዩ። ኣብን ወልድን መንፈስ ቅዱስን እዩ። ኣቦ ኣብ ከኒሻ ወንጌል እሱ እዩ። ኣቦ ኣስላም ከይተረፉ እኳ ወንጌል ሙሴ እዩ። ናይ ሙሴ ወንጌል ናይ ኦሪት እዮም። ናይቲ ምድርን ሰማይን ዝፈጠረ፣ ዝፈጠሮም ንዓኣቶም። ኣብ ኩላህና፣ ኩልና ኣብ ቤት ኣብ እግዚኣብሔር ሃይማኖት ዝበሃል የለን ኣብ ሰማይ። ኣብ ሰማይ የለን። ኩላህና እንታይ ትገብር ኔርካ ክንበሃል ኢና። ክጥይቐና እዩ። ንዑ ናብ እግዚኣብሔር ንጋጣጠም። ተጋጣጢምና ኢና ሃገር ሂቡና። ፍቕሪ ርእዩ እዩ ሃገር ሂቡና። ፍቕሪ ርእዩ እዩ ብዓሌትን ብዘርእን ከይተጓዛዘና ሃገር ዝሃበና። ኣይንረሳዓዮ፣ ኣይንረሳዓዮ ንብዓት ኣዴታት፣ ኣይንረሳዓዮ ንብዓት ኣቦታት፣ ኣይንረሳዓዮ ንብዓት ካህናት፣ ኣይንረሳዓዮ ንብዓት ኣገልገልቲ፣ ኣይንረሳዓዮ መንእሰያት ኤርትራ። ደም ቲፍቲፍ እናበለ ኣብ እንዳ ማርያም ኣቦ ብሕብረት ኮይንና ሃገር ሂቡና። ሕጂ ግን እግዚኣብሔር ኣጋጣጥመና፣ ተበቲንና ኣለና እሞ ኣጋጣጥመና። ዘመን ፍሬ ግበረልና። ተመስገን እግዚኣብሔር ኣቦ። ቂም በቀል ንሕደግ፣ ኣይንካሰስ። ትግራይ ዝገበሩና ኣይንበል። በረኸት ናብ ትውልዲ ንሕልፍ። መርገም ኣይንሕልፍ። መርገም ኣይንሕልፍ። ህዝቢ ኤርትራ ብሙሉእ ከዓ ህዝቢ ትግራይ ቂም በቀል ኣልዕሎ። ደም ጠጠው ክብል ህዝቢ ኢትዮጵያ፣ ደም ጠጠው ክብል ገበሩና እናበልካ ቂም በቀል ኣልዕሎ። ብስም ኢየሱስ ክርስቶስ ስም ስልጣን ቂም በቀል ካብ ህዝበይ ይለዓል። ቂም በቀል ካብ ትግራይ ይለዓል። ቂም በቀል ካብ መንግስቲ ኣቦይ ይለዓል። እግዚኣብሔር ኣቦየ ምሕረተኛ ኣምላኽ ኢኻ እሞ ምሕረት ግበር። ኣቦየ ክንልምልም፣ ኣቦየ ክነሳፍሕ፣ ኣቦየ ኢምፖርት ኤክስፖርት ምስ ጎረባብቲ ሃገርና ክንገብር፣ እግዚኣብሔር ኣቦየ ሰላም ክሃበና። የሱስ ጎይታ ኢኻ ስለ ኩሉ ነገር። ቂም በቀል ነልዕሎ፣ ገበሩና ዝብል ኣይንበል። ኩሉ ብኣርኣያ ስላሴ ዝተፈጥረ እዩ። ሓደ እዩ ዓይኒ እግዚኣብሔር። ጌታ ይባረኽ። ንስኻትኩምሲ ቅብኣት እቲ ቅዱስ ኣለኩም። ቅብኣት ቅዱስ ናይ ክርስቶስ ቅብኣት ተቐቢእኩም ኢኹም። ቅብኣት ቅዱስ ተቐቢእና ኢና። ንባርኽ ክንባረኽ፣ ባርኹ ክንባረኽ። ዘዳግም 28 በረኸት ኣሎ፣ መርገም ኣሎ። እቲ መርገም እንድሕር መንገደይ ደየቕናዕኩ ክመጽእ እዩ። የለን፣ ኦሪት ኣየድልየናን እዩ ዝበሃል የለን። ሓድሽ ትምህርቲ እዩ እዚ ኦሪት። ኦሪት ኣየድልየናን። ነዚ መጽሓፍ እዚ ክግህስ ግን ኣይመጻእኹን ኢሉ እዩ ጎይታ። እግዚኣብሔር ይመስገን። ንሕና መንፈስ ኢና ዝብል ትምህርቲ ኣሎ። ተጠንቀቑ፣ ተጠንቀቑ። መንፈስ ኣይኮነን ሰብ። ሰብ ሰብ እዩ። ብትንፋስ እግዚኣብሔር ዝተሰርሐ መንፈስ እግዚኣብሔር እዩ። መንፈስ መላእኽቲ እዮም፣ ዘይረኣዩ ዘይጭበጡ። ንጠንቀቕ። ትምህርቲ ናይ መን ንወስድ ኣለና? ንጠንቀቕ። ቤተ ክርስቲያንና ትምህረና፣ በቲ ቃል እግዚኣብሔር ዝምህረና ደው ንበል። ሓደ እግርና ኣብዚ፣ ኣእምሮና ኣብ ካልእ ኣይንኺድ። ካብቲ በረኸት ከይንጎድል። ቀዳማይ ጢሞቴዎስ 4:1 ከንብብ እየ። እግዚኣብሔር ይባረኽ፣ ክብሪ ንዕኡ ይኹን። ኢየሱስ ጎይታ እዩ። እሱ እሙን ኣምላኽ እዩ። ቀዳማይ ጢሞቴዎስ 4:1 ኢለ ኣለኹ። በቲ ዳሕራይ ዘመን ግና ገሊኦም እምነቶም ክሒዶም ንመናፍስቲ ስሕተት፣ ንምህሮ ኣጋንንቲ ከም ዝስዕቡ እቲ መንፈስ ብግሁድ እብል ኣሎ። ብግብዝና እቶም ሕልንኦም ከም መባልዕ ዝተዓለመ፣ እወ፣ ብመዓለም ዝተዓለመ ሓሶት ዝዛረቡ ሰባት መብስቦ እናኸልከሉ እቶም ኣመንቲ ሓቂ ዝፈልጡ ብልዒ ካብ ክሕረሙ ይእዘዙ ኣለዉ። እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ ብምስጋና እንተተቐበልዎ በቲ ቃል ኣምላኽ ጸሎት ዝቕድስ ስለ ዝኾነ ገለ እኳ ዝድርበ የብሉን። እዚ ቃል ዝድርበ የብሉን። ኦሪትን ሓድሽ ኪዳንን ዝድርበ የብሉን። እቶም ግና ነገር ቅልየትን ነቶም ኣሕዋት እዚ እንተኣርኣኻዮም ቃል እምነት እቲ ተኣሚንካ ዝሰዓብካዮ ጽቡቕ ምህሮ እተመገበ ሕያዋይ ኣገልግሎት፣ ሕያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ። ግናኸ ንነገር ቅለት፣ ንዕላል ኣንስቲ ካባኻ ርሕቆ፣ ንርእስኻ ግና ኣምልኾ ልምዳ። እቲ ስጋ ምልማድ ንቁሩብ ግዜ እዩ ዝጠቅም፣ ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወት ነታ ትመጽእ ከኣ ተስፋ ኣሎ። እዚ ቃል እዚ ምቕባሉ ብኹሉ ግቡእ እዩ። እሙን እዩ። በቲ ኩሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘለና። እዚ ኣዝዝ መሃርን ነቶም ኣመንቲ ብቃል፣ በካይዳ፣ ብፍቕሪ፣ ብእምነት፣ ብምጽሕናን ኣርኣያ ኩኖም። ነታ ንእስነትካ ሓደ እኳ ኣይግናሓያ፣ ኣይንዓቃ። ኣነ ኸኣ ዝመጽእ ናብ ምንባብ ምምዓድ፣ ክሳዕ ዝመጽእ ናብ ምንባብ፣ ናብ ምምዓድ፣ ናብ ምምሃር ኣቕልብ። እቲ ብትንቢት ብምግባር ኢድ ሽማግለታት ተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እቲ ኣጸቢቕካ ሕሰብ፣ እናወሰካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ትምህርትኻን ተጠንቀቕ። በዚ ነገር እዚ ጽናዕ። እዚ እንተገበርካ ንርእስኻን ነቶም ዝሰምዑኻን ከተድሕን ኢኻ። ዓብዪ መልእኽቲ እዩ። እግዚኣብሔር መስገን ንዓና ኢና ሓድሽ ኪዳን ኢና። እግዚኣብሔር መስገን ነቶም ሓድሽ ኪዳን ዝኾንና ኣገልገልቲ እግዚኣብሔር፣ እግዚኣብሔር መስገን ለወባ ገዲፍሉ ጳውሎስ ንመን? ንጢሞቴዎስ። ሓደራ ይብሎ ኣሎ። ንዓና ድማ ሕጂ ሓደራ ይብለና ኣሎ እቲ ቃል እግዚኣብሔር። ክብሪ ንዕኡ ይኹን። የሱስ ጎይታ እዩ። እግዚኣብሔር መስገን። ኣበይ ኢና ንውከል ዘለና? ትውክልትና ኣበይ እዩ? ትውክልትና ኣብ እግዚኣብሔር እንተጌርና ጻማ ኣለና። እግዚኣብሔር መስገን። ትውክልትና ኣበይ ንውከል ኣለና? ኣብቲ ቃል እግዚኣብሔር ንወከል፣ ኣብ ክርስቶስ ንወከል፣ ኣብ ቃሉ ንወከል። ቃሉ እንድሕር ተወኪልና ዋላ ሓንቲ ጉድለት የብልናን፣ ኩሉ ኣለና። ኣይጎድለካን እዩ፣ ዝጎድል የለን። ንዓይ ሓንቲ ነገር ኣይጎደለንን። ኣብ ቃሉ ይስረት፣ እንተሓመምኩ ይፍወስ። እግዚኣብሔር መስገን፣ እንተ ደኸምኩ የተስኣኒ። ቃል እግዚኣብሔር ህይወት እዩ። ኣብ ቃሉ ንወከል፣ ኣብቲ ጉንዲ ወይኒ ንወከል። ካብቲ ጉንዲ ወይኒ ክትመጥጥ ናብቲ ቃሉ። እቲ ጉንዲ ወይኒ ድማ ክርስቶስ እዩ። ናብ ክርስቶስ ተወከሉ። እግዚኣብሔር መስገን። መዝሙር ዳዊት 115 ከንብብ እየ። እግዚኣብሔር ይመስገን፣ ክብሪ ንዕኡ ይኹን። ኣንታ እስራኤል፣ ኣብ እግዚኣብሔር ተወከል፣ ንሱ ረድኤቶምን ዋልትኦምን እዩ። ኣቱም ቤት ኣሮን፣ ኣብ እግዚኣብሔር ተወከሉ፣ ንሱ ረድኤቶምን ዋልትኦምን እዩ። ኣቱም ንእግዚኣብሔር እትፈርሑ፣ ኣብ እግዚኣብሔር ተወከሉ፣ ንሱ ረድኤትኩምን ዋልታኹምን እዩ። እግዚኣብሔር ዘከረና፣ ንሱ ክባርኽ፣ ንቤት እስራኤል ክባርኻ፣ ንቤት ኣሮን ክባርኻ፣ ነቶም እግዚኣብሔር ዝፈርሑ ንኣሽቱን ዓበይትን ክባርኾም እዩ እሞ፣ ንዓኹምን ንውሉድኩምን እግዚኣብሔር የብዝሕኩም። በቲ ሰማይን ምድርን ዝገበረ እግዚኣብሔር እተባረኩም ኢኹም። ጌታ ይባረኽ። ኣብ እግዚኣብሔር ዝተወከለሲ ዝጎሎ ነገር የለን። ቤት ኣሮን ዝብሎ ዘሎስ ቤተይ፣ ኣብ ቤተይ ተወከል፣ ኣብ ቤተይ ሸይመካ ኣለኹ ንበሎ፣ ኣባኻ ተወኪለ ኣለኹ ንበሎ። ብጣዕሚ እዚ ቃል እዚ ዳዊት ተረዲእዎ እዩ። ተወኪሉ ስለ ዝኾነ ኸዓ ኣይሓፈረን ዳዊት። ብጦርነት ክሓልፍ፣ ብኹሉ ክሓልፍ ኣይሓፈረን። ፈጺሙ ኣይሓፈረን። እግዚኣብሔር ይመስገን። ክብሪ ንዕኡ ይኹን። ኣዐዊትዎ፣ ኣብኡ ተወኪሉሲ ኣብ መንግስቲ ኣብጺሕዎ። እታ መንግስቲ ሲ ሂብዎ። እግዚኣብሔር ይባረክ፣ ክብሪ ንዕኡ ይኹን። ኢየሱስ ጎይታ እዩ። ክብሪ ንዕኡ ይኹን። ኢየሱስ ጎይታ እዩ። መዝሙር ዳዊት 144 ኣብኡ ከለና እግዚኣብሔር ይመስገን፣ ክብሩ ንዕኡ ይኹን። ካብ 12 ክጅምራ እየ። 12 ክጅምራ እየ። ኣወዳትና ብግብዝንኦም ከም ነዊሕ ኣታኽልቲ ይኹኑ። ኣሜን በሉ እስቲ። ኣዋልድና ከም እተሃነጻ ኣዳራሽ ተወቕረ ኣዕኑድ ይኹና፣ ኩርናዕ ይኹና። እግዚኣብሔር ይመስገን። ኣዋልድናስ እንታይ ኢልወን? ብግብዝንኦም ከም ብኣወዳትና ብግብዝንኦም ከም ነዊሕ ኣታኽልቲ ይኹኑ። ኣዋልድና ከም እተሃነጻ ኣዳራሽ ተወቕረ ኣዕኑድ ኩርናዕ ይኹና። መዓኸና በብዓይነቱ እኽሊ ይምላእ። ኣሜን በሉ እስቲ። ንኤርትራ እዩ፣ ንኤርትራ እዩ፣ ኣዋጅ ንኹላህና እዩ። እግዚኣብሔር ይመስገን። ማዕከንና በብዓይነቱ እኽሊ ይምላእ። ኣባጊዕና ኣብ መሮር ኣሽሓት ኣእላፋት ይውለዳ። ኣብዑርና ኣጸቢቖም ይመንጉዱ። ኣብ ኣደባባያት ምጥሓስን ምህዳምን ኣውያትን ኣይኹን። ከምዚ ዝረክብ ህዝቢ ብፁዕ እዩ። እቲ እግዚኣብሔር ዝኣምላኹ ህዝቢ ብፁዕ እዩ። እግዚኣብሔር ይመስገን። ከምዚ ጌርና ክንባርኽ እዩ ዝግብኣና ብፁዓት ክንበሃል። በረኸት ክንዓጽድ እንድሕር ኮይንና፣ በረኸት ክኾነልና እንድሕር ኮይኑ፣ ንደቅና፣ ንሃገርና፣ ንህዝብና፣ ንፍጡር ብምሉኡ ከምዚ ጌርና ክንባርኽ ኣለና። እግዚኣብሔር ይመስገን፣ ተዓዊቱ ዳዊት። ስለ ዝባረኸ ከምዚ ገይሩ ተዓዊቱ። ክንዕወት ንባርኽ። እግዚኣብሔር ይመስገን። ኢየሱስ ጎይታ እዩ። መንፈስ ሓይሊ፣ ናይ ወንጌል ሓይሊ ከዕጥቐና። ወንጌል ሓይሊ ኣለዎ። ከምቲ ምስ ሃዋርያት ዝነበረ ምሳና ድማ ኣሎ። ነፍሲ ወከፍና ተኣምር ዝረኣና ሰባት ኢና። እግዚኣብሔር ይመስገን፣ ምርኮ ዝበና ኢና። እግዚኣብሔር ይመስገን፣ ተኣምር እናገበረ ዘሳገረና ናብ ዘብጽሓና እዩ። ዘይተገበረላ ነብሲ የለን ኣብዚ ገዛ። እግዚኣብሔር ይመስገን፣ ኣብ ኩሉ ዘይተገብረሉ ሰብ የለን። እግዚኣብሔር ጸዊዑ። ክብሪ ንኣምላኽ። ኣብ ግብሪ ሃዋርያት 2:12 ከንብብ እየ። እግዚኣብሔር ይመስገን። ጌታ ይባረኽ። 2:17 እየ ደንብብ። በተን ዳሕረዋት መዓልታት ክኸውን እዩ ይብል ኣምላኽ፣ ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ። ኣወዳቶምን ኣዋልዶምን ክንበዩ፣ ኣጉባዞም ከኣ ራእይ ክርእዩ፣ ኣረገውቶም ሕልሚ ክሓልሙ እዮም። በታ መዓልቲ እቲኣ ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ። ኣሜን። ንሳቶም ከኣ ክንበዩ እዮም። እግዚኣብሔር ይመስገን፣ ክብሪ ንዕኡ ይኹን። ኢየሱስ ጎይታ እዩ። እዚ ቃል እዚ ኣብ ኦሪት ተገይሩስ እንደገና ኣብ ሓድሽ ኪዳን ከኣ ዝገብር ዘሎ ቃል እዩ። መንፈስ ቅዱስ ንዮኤል ኢልዎ እዩ። እግዚኣብሔር ይመስገን፣ ኣብ ዮኤል ተጻሒፉ፣ ኣብ ኦሪት እግዚኣብሔር ይመስገን፣ ኣብ ሓድሽ ኪዳን ከኣ ተጻሒፉ። ክብሪ ንኣምላኽ። መንፈሰይ ከፍስስ እየ ኢሉ። ኣብ ዘርእኻ መንፈሰይ ከፍስስ እየ፣ ኣብ ነፍሲ ወከፍ ወድን ጓልን መንፈሰይ ከፍስስ እየ ኢሉ። ክብሪ ንዕኡ ይኹን። መንፈስ ቅዱስ ክፈስስ ኩሉ ግዜ ተነበዮ፣ ኩሉ ግዜ ተነበ፣ እወ፣ ተጸበ። መንፈስ ቅዱስ ክረኽበካ፣ ክትቅበል። ኩሉ ግዜ መንፈስ ቅዱስ ድሉው እዩ። ባዕሉ ካብ ሰማይ ካብ ኣርያም ባዕሉ እዩ ዝትንክፈኒ፣ ክትንከፍ መጺአ ኣለኹ። ናብ ቤተ ክርስቲያን ክመጽእ ከለኹ ቃል ክዛረበኒ እዩ ኢልና ክንመጽእ ኣለና። ቃል እግዚኣብሔር ክዛረበኒ እዩ፣ መንፈስ እግዚኣብሔር ክረኽበኒ እዩ። ንዕኡ ክንርኢ ንምጻእ፣ ናብ ቃሉ ኢልና ንምጻእ። ብማንም ይዛረብ፣ ብኣድጊ ዝዛረብ ኣምላኽ ደይኮነን ንበልዓም። ተመለስ ዝብል ጎይታ ደይኮነን። ሕጂ ዶ ተለዊጡ እዩ እቲ እግዚኣብሔር ዘለዓለማዊ ዝኾነ? እቲ ዘለዓለማዊ እግዚኣብሔር እኮ ኣይተለወጠን። ብወዱ እኮ እዩ ገሊጽዎ ቀረባና ኮይኑ። ዘበን ምሕረት እኮ እዩ ኣዊጁልና። እቲ ኣብቲ ዘበን ምሕረት ክንኣቱ ጥራሕ እዩ ዘድልየና። ዘበን ምሕረት ኣዊጁልና፣ ናብ ዘበን ምሕረት ንምጻእ። ጌታ ይባረኽ፣ ክብሪ ንዕኡ ይኹን። ዘበን ምሕረት፣ ዘበን ጸጋ፣ ብሓንቲ ነስሓ ናብ እግዚኣብሔር ኣምላኽ ትምለስ። ሕጂ ሕጂ ዘክረኒ መንግስትኻ ምስ በለስ፣ ሕጂ ሕጂ ኣብ ገነት ምሳይ ኢኻ ዝብል ኣምላኽ ደይኮነን እዚ ክርስቶስ እዚ? ከምዚ ገይሩ ደይኮነን ንህዝቢ ብዓይኒ ምሕረቱ ንዓለም ዝሪኣ ዘሎ? ጠፊኣ ከላ፣ ጠፊኣ ከላ ንዓለምሲ ብምሕረቱ ዓይኑ ዝርኢ ዘሎ ደይኮነን? ንዓ ተመለስ ናብ ክርስቶስ። ክርስቶስ መድሓኒኻ እዩ። መድሓኒ ጌርካ ተቐበሎ። ኣብ ውሻጥኻ ተቐበሎ። ኣብ ልብኻ ተቐበሎ። ኣብ ቤትካ ተቐበሎ። ንሱ ይንገስ ኣብ ሓዳርካ። ንሱ ይንገስ ኣብቲ ስራሕካ። ንሱ ይንገስ ኣብቲ ኣገልግሎትካ። ኣብ ማንም ቦታ ተገልግል ዘለኻ ንሱ ይንገሰልካ። ክጥዕመልካ መንፈስ እግዚኣብሔር ንኹሉ ተዋሂቡ። መንፈሰይ ከፍስስ እየ ዝበለ ተሎ ንዓኻ። ካብዚ መጓሰ ዘይኮንካ እውን ኣብ ካልእ መጓሰ ኣለውኒ ኢሉ። መንፈስ እግዚኣብሔር ንሃገር፣ መንፈስ እግዚኣብሔር ንምድሪ፣ መንፈስ እግዚኣብሔር ንትውልዲ ፈሲሱ እዩ። ኣብቲ ዝፈሰሰ ንዓ ተቐበል። ንዓ ኣብቲ ዝፈሰሰ መንፈስ ቅዱስ ናብቲ ህይወት፣ ህይወት ዝኾነልካ ክርስቶስ ንዓ ምጻእ። ክጥዕመካ እዩ። ሙሉእ ዕድሜና ዓበይቲ ኢና። ሓድሽ ሃይማኖት ኣይኮነን ኣምጺና፣ እቲ ናይ ኣቦታትና ኢና ጨቢጥና ሒዝናዮ። ሓድሽ ሃይማኖት ዝበሃል የለን። ተጋጊኻ ዲኻ? ተመለስ። ንወንጌል ኣሳዲድካ ዲኻ? ተመለስ። ምምላስ ይሕሸካ፣ መንግስተ ሰማይ ይሕሸካ። ንወንጌል ንቅዱሳን ኣሳዲድካ ዲኻ? ተመለስ፣ ንመለስ። ምምላስ ይሕሸካ፣ መንግስቲ ኣምላኽ ይሕሸካ። ኮንትራት እያ እዛ ምድሪ፣ 70 80 እያ ዕድሚኣ። ካብኣ የለን፣ ሒዝካዮ ትኸይድ ነገር የለን። ተመለስ! ኣዋጅ እውጅ ኣለኹ። ንህዝቢ ኤርትራ እውጅ ኣለኹ። ንቤተ ክርስቲያን እውጅ ኣለኹ። ተመለስ! ክምለሰካ እዩ እግዚኣብሔር። ሃሌሉያ! ስሙ ብሩኽ ይኹን። ኢየሱስ ጎይታ ኢኻ፣ ስምካ ብሩኽ ይኹን። ኣባዬ፣ ሕያው ዝኾንካ ኣምላኽ፣ መንፈስካ ኣፍስሰልና፣ እስቲ መንፈስካ ኣፍስሰለይ በሉ። እስቲ ሕጂ ብድንቅን ተኣምራትን ክግለጸልና እዩ ጎይታ። መንፈስ ቅዱስ ኣሐድሰኒ በልዎ እስቲ። ኣሐድሰኒ፣ ሪቫይቫል ክኸውን ኣሐድሰኒ በልዎ እስቲ። ምሕዳስ እደሊ ኣለኹ። ብቓልካ ዲኻ ኣሐድሰኒ፣ ብኣገልግሎት ኣሐድሰኒ፣ ጸጋ ኣልብሰኒ፣ ብቤተይ ከገልግል ኣሐድሰኒ፣ ብትውልዲ ንትውልዲ ኣሐድሰኒ፣ ዝኸውን ዝፈስስ ቃል ከፍስስ ኣሐድሰኒ። ምሕዳስ ይኹነለይ በሉ። ኩልኹም ጸልዩ፣ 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 ጸልዩ። ኢድኩም ኣይትጨበጡ። ኢድኩም ዘርግሑ ናብ ሰማይ። ዘርግሑ፣ ኣይትጨበጡ። ኣጆኹም። ፍኒሕኒሕ ይበል። መንፈስ ቅዱስ ክመጽእ ከሎ እቲ ቃሉ ፍኒሕኒሕ እዩ። ሓድሽ ነገር ኣለዎ። ቅብኣት መንፈስ ቅዱስ ኣለዎ። ናይ ኣዴታት ቅብኣት ኣሎ። ናይ ኣቦታት ቅብኣት ኣሎ። ናይ ኣገልገልቲ ቅብኣት ኣሎ። እግዚኣብሔር ይመስገን። መንፈስ ቅዱስ ከፍስስ ደልዩ። በቲ ዳሕራይ ዓመታት ክኸውን እዩ ይብል እግዚኣብሔር። ኣብ ልዕሊ ስጋ ዝበለ ኩሉ ካብ መንፈሰይ ከፍስስ እየ። ኣወዳትን ኣዋልድን ክንበዩ፣ ኣጉባዞም ከኣ ራእይ ክርእዩ፣ ኣረገውቶም ድማ ሕልሚ ክሓልሙ እዮም። እግዚኣብሔር ይመስገን። በታ መዓልቲ እቲኣ ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ፣ ንሳቶም ከኣ ክንበዩ እዮም። እስቲ ክትንበ ሃረር በል። እስቲ ክትንበ ሃረር በል። ክትንበ ሕጂሲ መንፈስ ቅዱስ ርኸበኒ እስቲ በል። እግዚኣብሔር ይባረኽ፣ ክብሪ ንዕኡ ይኹን። ኢየሱስ ጎይታ እዩ። እስቲ ንዑ ናብዚ ናባይ በረኸት ክትቅበሉ፣ መንፈስ ቅዱስ ክትቅበሉ። መንፈስ ቅዱስ ዘይተቐበለ ዝጸንዓሉ ዝደኸመ፣ እግዚኣብሔር ይመስገን ሓደ መንፈስ ክሓልፍ ኢሎም ሓይሊ ክሓልፍ እዩ። ፈውሲ ዝደሊ፣ እግዚኣብሔር ይመስገን ኣገልግሎት ዝደሊ፣ ጸሎት ዝደሊ፣ ቃል ምልኣት ዝደሊ፣ እግዚኣብሔር ኣቦ ምርኮ ዝደሊ፣ ናይ ቤቱ ምርኮ ዝደሊ፣ ናይ ደቁ ምርኮ ዝደሊ ሓደ ሓይሊ ክሓልፍ ኢሎም መዓልቲ። እግዚኣብሔር ይባረኽ፣ ክብሪ ንዕኡ ይኹን። ጌታ ኢየሱስ ጎይታ እዩ ስለ ኩሉ ነገር። እግዚኣብሔር ሰሚዕካና ኢኻ እሞ ተመስገን። እግዚኣብሔር ኣቦየ ክበር ልዕል በል። ንዑ እስቲ ኣብዚ ምጹ ክንጽልየልኩም ኢና። እግዚኣብሔር ይመስገን ክንጽልየልኩም። ንዑ ሓይሊ እግዚኣብሔር ክቕበል ደልየ ኣለኹ። ሎሚ ክብሪ እግዚኣብሔር ኣባይ ክወርድ ደልየ ኣለኹ። ኣብ ቤተይ ክወርድ ደልየ ኣለኹ። ጎይታ ብማንም እዩ ዝሰርሕ። እግዚኣብሔር ይሰርሕ እዩ። ኢድ ኣምላኽ ትሰርሕ እያ። ክብሪ ኣምላኽ ይሰርሕ እዩ። ክብሪ እግዚኣብሔር ካብ ሰማይ ዝወርድ፣ ክብሪ እግዚኣብሔር ይወርድ እዩ። ነቶም ጸምኡ የስትዮም እዩ። ነቶም ጸምኡ ይመጾም እዩ። ኣባየ እግዚኣብሔር ኣቦን ንስኻ እሙን ኢኻ። እግዚኣብሔር ንዑ ክጽልዩልኩም እዮም። ንዑ ክንጽልየልኩም፣ ንዑ ምጹ። እግዚኣብሔር ይመስገን። ሓይሊ ክትዕጠቑ ምጹ። ሓይሊ እግዚኣብሔር የድልየኒ ኣሎ ትብሉ ምጹ። እግዚኣብሔር ይባረኽ። ከም ዘለኹሞ ምጹ። እግዚኣብሔር ይባረኽ። ጌታ ኢየሱስ ጎይታ ኢኻ፣ ስለ ኩሉ ነገር ተመስገን ጌታ። ኣቦ ክበር ልዕል በል፣ ተባረኽ ጌታ። ኣቦየ ንስኻ እሙን ኢኻ። በታ መዓልቲ ኸዓ መስዋእቲ ኣቦ ሓጎስ ክትስውኡ ኢኹም ኢልካና፣ ክንዕንብብ ስለ ዝገበርካና ጌታ ተመስገን። ምዕንባብ። ምዕንባብ ስለ ዝኾነልና ተመስገን። ምዝርጋሕ ስለ ዝኾነልና ተመስገን። እግዚኣብሔር ኣቦየ ክዕንብቡ ዝደልዩ እግዚኣብሔር እስኻ ተንክፎም፣ ንዓ ተንክፎም። በኢየሱስ ክርስቶስ ስም ስልጣን ንዓ ተንክፎም። ኣብ ነፍሲ ወከፎም ይተንከፉ። እግዚኣብሔር ኣቦ ተንክፈኒ በልዎ። ተንክፈኒ ኣቦ ተንክፈኒ፣ ኣይትሕለፈኒ በሉ። ብስም ኢየሱስ ክርስቶስ ስም ስልጣን ተንክፈኒ። ንሱ እዩ እናሓለፈ ዝትንክፍ። ብስም ኢየሱስ ክርስቶስ ስም ስልጣን ተንክፈኒ። ኣቦየ ክወፅእ ተንክፈኒ። እግዚኣብሔር ኣቦየ ሓይሊ ዕጥቀኒ በሉ። ብስም ኢየሱስ ክርስቶስ ስም ስልጣን ሓይሊ ብልዕሌኹም ይፍሰስ። ሓይሊ ብልዕሌኹም ይፍሰስ። ብስም ኢየሱስ ክርስቶስ ሓይሊ ምስኦም ነበረ ተባሂሉ ተጻሒፉ እዩ። ሓይሊ ይተዓጠቁ። ብጸጋይ ጸብለል ይበሉ። ብቃል ጸብለል ይበሉ። ኣቦ ብኹሉ ጸብለል ኢሎም ይረኣዩ። ብስም ኢየሱስ ክርስቶስ ባረክዎም። ናይ ኣደ በረኸት ባረክዎም። ካብ ቤት እግዚኣብሔር ይባረኹ። ዘርኦም ብሩኻት ይኹኑ። ደቆም ብሩኻት ይኹኑ። ኣባየ ብስም ኢየሱስ ክርስቶስ ስም ስልጣን ኣቦየ ከይዶም ይዘርግሑ። ኣገልግሎቶም ብሩኽ ይኹን። ብብርኮም ዝወልድዎም ብሩኻት ይኹኑ። ብስም ኢየሱስ ክርስቶስ ኣቦ ናይ ብርኪ ምክታት ሃቦም። ኣቦየ እታ ልግዔ ናይ ሃገሮም ኣትዮም እዮም እሞ ተመስገን። ኣቦየ ዕምባባ ክንዕንብብ ኢና ስለ ዝበልካና ተመስገን። ዓንቢብና ድማ ክንወፅእ ስለ ዝገበርካና ተመስገን። ንሃገርና ድማ መልሲ ስለ ዝሃብካና ተመስገን። ክበር ልዕል በል ተባረኽ። ኣቦየ ብስም ኢየሱስ ክርስቶስ ክበር እግዚኣብሔር። ክበር፣ ክበር፣ ካባኻ እዩ፣ ካባና ዝኾነ ነገር የለን። ክበር ንጉስ፣ ንጉስ ክብሪ፣ ክበር ንጉስ ክብሪ፣ ክበር ንጉስ ክብሪ፣ ክበር። ብክብሪ ተገለጽ እግዚኣብሔር። ኣብ ኤርትራ ብክብሪ ተገለጽ። ኣብ ኣገልገልትካ ብክብሪ ተገለጽ። ኣብ ቤተ ክርስቲያን ኣብ ዓለም ዘላ ብክብሪ ተገለጽ። ክብርኻ ይገለጽ ጎይታ። ኣቦ ስለ ኩሉ ነገር ተመስገን። ጸሎትካ ሰሚዐዮ እየ ዝበልካ ጎይታ፣ ስለ ዝሰማዕካዮ ኣቦ ተመስገን። ኢየሱስ ጎይታ እዩ። ጽን ኢልኩም ስለ ዝሰማዕኩምኒ ተባረኹ፣ ብሩኻት ኩኑ። እግዚኣብሔር ይባርኩም። እግዚኣብሔር ይባርክ። እግዚኣብሔር ይመስገን።